ሕዮባ ስኒ ሕዮባ። ኣውላድ ስኒ ሕዮባ ስኒ ሕዮባ። ዋዕምበባ ኣይዳ ምስላ ናይ ኣበባ። ዋዕምበባ ኣይዳ ምስላ ናይ ኣበባ። እስቲና ላሎይ ላሎየ። እስቲና ላሎይ ላሎየ። እስቲና ንባዕለይ ንዓይነየ። እስቲና ንባዕለይ ንዓይነየ። እስቲና ላሎይ ላሎየ። እስቲና ላሎይ ላሎየ። መጻ በላ ኣዋልድ መጻ በላ። መጻ በላ ኣዋልድ መጻ በላ። መጻ በላ ገልገለ መስቀለ ምሰላ ከምዛ ዕምበባ። መጻ በላ መጻ በላ ኣዋልድ መጻ በላ። ሆሴ በላ ገልገለ መስቀለ ምሰላ ከምዛ ዕምበባ። ሆሴ በላ ገልገለ መስቀለ ምሰላ ከምዛ ዕምበባ። ኣውላድ መጻ በለይ። እናተሓጸባ እንከለዋ ሕጂ እንታይ ይገብሩ እዮም? ይጸናተውወን እዮም። ነተን ኣዋልድ። ነተን ኣዋልድ እናተሓጸባ ከለዋ ርኢናየን ገለ መለ ኢልካ፣ መታን ከምዚ ኢልና ተዓዊትና ገለ ዝብሉ እቶም ጓሶት ተኣኪቦም ክርእይወን መጺኦም። ሕጂ ንሳተን ግን ቀለልቲ ኣይኮናን። ዋርድያ ይገድፋ እየን። ሓንቲ ሓለዋ ትወጽእ፣ መጋረጃ ዝሕዛ ኣለዋ፣ ነብሰን ዝሕጸባ ኣለዋ፣ በብብረ እየን ዝሕጸባ። ሕጂ ንሳቶም ግን ወይ ነጸላ ወይ ክዳን እንድሕር ወሲዶም፣ ከም ዕዉታት ስለ ዝሓስቡ፣ ሓደ ሓደ ግዜ ኸዓ እንድሕር ግርህ ኢለን ኩለን ብሓንሳእ ሕጸባ ኣለዋ ኸዓ፣ ክዳውንተን ብሙሉአን እንድሕር ወሲዶምለን፣ ብሙሉአን ኣብኣ ወይ ቆጽሊ ተኸዲነን ዓዲ ክኣትዋ፣ ወይ ከዓ ነጸላ ተሸፊነን ክኣትዋ ማለት እዩ። ሕጂ ከምዚ ዓይነት ጸወታ ኣሎ። መብዛሕትአን ግን እንታይ ዕወታ እየን ሕጂ? ሓላዊት ገድፋ። ሓላዊት ምስ ገደፋ፣ እቶም ዝጸናትወን ዘለዉ ኻንሰን ከዓ ግድን ይጸናትዋ እየን። ሽዑ ምስ መጸን፣ ብፍላይ ሓደ ክልተ እንድሕር ልኢኾም፣ እንድሕር ሒዘኖ፣ ክዳኑ ውፅኤን ጥርሑ እዮም ዝሰደኖ እቲ ወዲ። እወ፣ ናይ ብጾቱ፣ ብጾት እንተለዎ ወይ ከዓ ኣብቲ ከባቢ ምስኡ ሰብ እንተሎ፣ ነጸላ ህብዎ፣ ነጸላ ተዓጢቑ ድዩ ተኸዲኑ ድዩ ገለመለ ይኣቱ። ገለ ገለ ከዓ ሕድገት ገብራ። ምኽንያቱ ድሕሪ እታ ምሕጻብ ጓይላ ኣላ ዝጸዋወትዋ ኣብቲ ሩባ። ኣብቲ ሩባ ተኣኪቦም ጓሶት በብኣንፎም መጹ። እተን ደቂ ኣንስትዮ ኣብኡ ኮበሮ ሒዘን ምእንተ ርእሱ ስለ ዝወርዳ፣ ጓይላ የድምቑ እዮም ኣብኡ። ጻወት እሞ ንተሓዋወስ እየ፣ ዘበን ክምለስ እየ ኢለን እንድሕር ኣድሚጸን። ጻወት እሞ ንተሓዋወስ እየ፣ ዘበን ክምለስ እየ። ጻወት እሞ ንተሓዋወስ እየ፣ ዘበን ክምለስ እየ። ንሶም ከኣ ብወገኖም መጽወን።